ሎማዓንቲ ዝድርበይ እናደርበኻ፣ ዝጓሓፍ እናጓሓፍካ፣ ዘይጠቅም ነገር፣ ዘይዓብስ ነገር፣ ንህይወትካ ዝበልዕ ነገር፣ ጽቡቕ ዝመስል ነገር፣ ዘንጸባርቕ ነገር ሎማዓንቲ በጌታ በኢየሱስ ካብ ኣእምሮኻ ሎማዓንቲ ይለዓል። ካብ ኣእምሮኻ ሎማዓንቲ ይለዓል። ካብ ኣእምሮኻ ሎማዓንቲ ይኺድ። ማካሶኪያ ሳካሽ። የሱስ ጎይታ እዩ። ከምዚ ሪኣ ኣለኹ። ኣሜን። ኣብ መንፈሳዊ ዓለም ከምዚ ሪኣ ኣለኹ። ገለ ሰባት ነቲ ምስ ኣምላኽ ደይምስማዕሲ ብሊኮቶ ሰይጣን እንዳኣሰሮ ርኤ። ብሊኮቶ ዝተኣሰረ ርኤ። ብሓይሊ ሓደ መልኣኽ መጺስ ነቲ ሊኮቶ ክሰብሮ ከሎ ርኤ። ኢሉ እግዚኣብሔር ሎማዓንቲ ኢልኒ። ናይ ደቀይ ነገር ብሓይሊ ሎማዓንቲ ፈትሐ ኣለኹ ኢልኒ። ሎሚ ኣብ ህይወትካ ሰላም ክኸውን የሱስ ጎይታ እዩ። Praise God. Praise God. ማካሻካታስ ንዓ ናይ ኣምላኽ ሰብ። ጉየ፣ ጉየ፣ ቅልጥፍ ኢልካ ንዓ ሳሙኤል። ንዓ ሳሙኤል ካ። እታ ዝረኣኹዋ ራእይ ከርእየኩም እየ፣ ኣሜን። ከይሰግራ ምንታይ ንዓ ሳሙኤል። እታ ዝረኣኹዋ ራእይ ከርእየኩም እየ። ልክዕ ምስ ረኣኹዋ እዚኣ ራእይ እዚኣ እግዚኣብሔር ኣሰንቢድኒ እዩ። ሰንቢደ እየ ማለት እዩ፣ ኣሜን። ስለዚ ስንባዴኹም ሎማዓንቲ ናይ መወዳእታ ፈውሲ እናክረክብ፣ እዚ ትምህርቲ እዚ ንዘኣለም ክስበኽ እዩ። ክርስቶስ እያ ድመጽእ፣ ኣሜን። ያ፣ ከምዚ ርኤ፣ ኣሜን። ክልተ ሰባት ርኤ። ክልተ ሰባት ርኤ። እዞም ክልተ ሰባት ኣመንቲ እዮም። ካብ ክልቲኦም ግን ሓደ ደኺሙ ርኤ። ሽዑ ልክዕ ናዚ መጠመቱ ርኤ። ደሓር ክራይስት መጽዩ። ክርስቶስ መጽዩ። ልክዕ እዚ ቃል እናዳለኹ እናጸለኹ ከለኹ እዩ። ልክዕ ክራይስት መጽዩ። ሕጂ ክራይስት መጸ፣ ክልቲኦም ኣመንቲ እዮም። እንታይ ይጽበዩ ክልቲኦም? ምንጣቕ፣ ምሽ ሓቂ ሒዝዎም ክኸይድ እዮም ጽበዩ። ክርስቶስ ግን ነዚ ሒዝዎ ከይዱ። ልክዕ ነዚ ሒዝዎ ምስ ከደ፣ እዚ ኸኣ ጠሚቱ፣ ሰንቢዱ፣ ሰንቢዱ። ሽዑ ግን ኣብቲ ናይ መወዳእታ ነገር፣ እዚ ኢድ ኣምላኽ እዚ ኣሜን። ክብሪ ንኣምላኽ ይኹን። የሱስ ኣሎ። ኣሜን። ሓፍ ክንብል ኢና ካብ ዘለና ሓንሳብ። ማራካ ሶሪ ካላቦ ሶሪ ክላቦ ቶሪ ቫና ማንታ ክላቦ ቶሪ ባባባ ሪቫና ማህ ክላዳ ላቦ ሶሪ ቫና ሞሺ ያላባ ክላባ ላቦ ቶሪ ቫና ማን ቶሪ ካላቦ ቶሪ ቫና ቦ ሶሪ ቫና ማንታ። ኣነ እስከ ክንብል ኢና ሓያል እየ። ኣነ ጅግና እየ። ኣነ ኣብቲ ኣይከውንን እዩ ዝተባህለ ኣብኡ ናተይ ዓወት ኣሎ። ሎማዓንቲ ምምፀአይ ከም ምውፀአይ ኣይክኸውንን እዩ። ዓወት መሊኤ፣ ሰላመይ በዚሑ፣ ተፈዊሰ፣ ተባሪኸ፣ ቅብኣተይ ሒዘ እየ ዝምለስ። ምኽንያቱ ኣብቲ ናይ ክርስቶስ መንፈስ ዘለዎ ኣብኡ ሓርነት ኣሎ። ሎማዓንቲ መዓልተይ እዩ። ኣነ ብርሃን ምድሪ እየ። ኣነ ጨው ምድሪ እየ። ኣነ ውሑስ እየ። ኣነ ሕልው እየ። ነዛ ምድሪ እዚኣ ንበረኸት ክኸውን ዝመጸኹ ናይ እግዚኣብሔር ሰብ እየ። ኣሜን። ኮፍ ክንብል ኢና፣ ክብሪ ንኣምላኽ ይኹን። ኢየሱስ ኣሎ። ኣሜን። ክብሪ ንኣምላኽ ይኹን። ኢየሱስ ኣሎ። ኣምላኽ ኣሎ። ኣሜን። ስለዚ ሎማዓንቲ ንሪኦ ቃል ኣምላኽ ዓወት እግዚኣብሔር ዝብል እዩ። ዓወት እግዚኣብሔር። ክርስትና ናይ ዓወት ክርስትና እዩ። ኣሜን። ክርስትና ናይ ምንታይ? ናይ ምንታይ እዩ? ናይ ዓወት እዩ። ክብሪ ንኣምላኽ ይኹን። ኣብኡ ስዕረት ዝበሃል የለን። ኣሜን። ስለዚ ሎማዓንቲ እቲ ኣብ ውሽጥና ዝመጽእ ሓሳብ፣ ናይ እግዚኣብሔር ሓሳብ ብዓወት ክኣቱ፣ ብዓወት ከኣኒ ክወጽእ እየ። ኣሜን፣ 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 ኣሜን። ብዓወት ክኣቱ፣ ብዓወት ድማ ክወጽእ እየ። ብዓወት ክኣቱ፣ ብዓወት ድማኒ ክወጽእ እየ። Which means ንኸይትዕወት ኣብ ቅድሜኻ ዘሎ ሓጹር ሎማዓንቲ ክስበር እዩ። ኣሜን። ንኸይትዕወት። በቃ ክርስትና ሲ ውጽኢት ናይ ክርስትና ዓወት እዩ። እንድሕር ደኣ ዝኾነ ኣብ ህይወትካ ከይትዕወት ዝከራኸረካ ኣሎ ኮይኑ ካብ ቅዱስ ነገር ወይ ካብ ኣምላኽ ኣይኮነን። እግዚኣብሔር ኣምላኽ ንዓና ከም ኣመንቲ ክንዕወት እዩ ፈጢርና። ኣንታ ኣለኻ ዲኻ ኣብዚ ጉባኤ? ሎማዓንቲ ክብሪ ንኣምላኽ ይኹን። ሓደ ሓደ ግዜ ሲ መንነትካ ክትንገር ከለኻ ተሓጒስካ ስምዓዮ። I know 100% ብዛዕባ ካልእ መንነት ተዛረብ ነይረ። ኣነ እኮ፣ ኣነ እኮ ምበልካ ነርካ። ምክንያቱ ከምኡ ስለ ዝኾንና እቲ ባህርና። ሎማዓንቲ ግን ሰማያዊ ዝኾነ መንነት ነርካ ኣለኹ። ንስኻ ናይ ዓወት ሰብ ኢኻ። ኦ ሃሌሉያ። ክብሪ ንኣምላኽ ይኹን። ናይ ዓወት ሰብ ኢኻ። ሕጂ ዓወት ዝብል ቃል ወይ ሓሳብ እንድሕር ደኣ መጺኡ፣ ዓወት ዝብል ቃል ወይ ሓሳብ ተመጺኡ፣ ስዕረት ዝብል ከኣኒ ኔጌቲቭ ነገር ኣሎ ማለት ሓቀይ? ከምኡ ድዩ? ድሕሪ ዓወት መጺኡ ናይ ዓወት ኦፖዚት እንታይ እዩ? እንታይ እዩ? ኣይሰምዐኳን። ዓው ኢልካ። ናይ ስዕረት ኦፖዚት ከ እንታይ እዩ? ስለዚ ኣብ